ዝኸበርኩም ኣፍቀርቲ ስፖርት፣ ንሎሚ ዝተዳለወ ደሃይ ምስግጋር ተጻወትትን ካልእ ዜናታት ስፖርትን ሒዝናልኩም ቀሪብና ኣለና። ሰናይ ምክትታል። ካብ 21 ክሳብ 27 ጥሪ 2019 ኣብ ዝካየድ መበል 14 ውድድር ትሮፒካል ኣሚሳ ቦንጎ ጋቦን እትሳተፍ ሃገራዊት ጋንታ ኤርትራ ትማሊ ዓርቢ 18 ጥሪ ናብ ጋቦን ምኻዳ ተፈሊጡ። ነታ ንኦሎምፒካዊ ተቐዳዳማይ ዳንኤል ተኽለሃይማኖት፣ መትከል ኢዮብ፣ ኣሮን ደብረጽዮን፣ ሲራክ ተስፎም፣ ሄኖክ ሙሉብርሃንን ቢንያም ግርማይን ዝሓቖፈትን ብኣሰልጣኒ ሳምሶም ሰሎሞን እናተኣለየት ውድድራ ከተካይድ እያ። ሳምሶም ምኩራትን ሓደስቲ ትስፉዋት መንእሰያትን ተቐዳደምቲ ዝሓቖፈት ጋንትኡ ኣብ ኣህጉራዊ ውድድርን ስሩዕ ናይ ዞባ ማእኸል ናይ ሻምፒዮን ውድድራት ተጸሚዳ ምስ ምጽንሓ፣ ኣብቲ ብደረጃ ዓለም ዝስርዑ ተቐዳደምትን ጋንታታትን ሓቒፉ ዝጽበዮም በዳሂ ውድድር ተወዳዳሪ ብቕዓት ንምንጽብራቕ ምድላዋቶም ኣጻፊፎም ምህላዎም ገሊጹ። ኣብዚ ብዓለማዊ ማሕበር ቅድድም ብሽክሌታ ማለት UCI ናይ 2.1 ደረጃ ዘለዎ ዝለዓለ ኣፍሪቃ ውድድር፣ 10 ሃገራት ኣፍሪቃ ዝርከበን ከም ጀርመናዊ ኣንድሪያስ ግሪፐልን ፈረንሳዊ ጃን ረቭ በርናቭጁን ዝኣመሰሉ ብደረጃ ዓለም ስሩዕ ምኩራት ተቐዳደምቲ ዝሓቖፈ ሓያሎ ፕሮፌሽናል ጋንታታት ኤውሮጳን ልዑል ተወዳደረን ዘለዎ ቅድድም ከርእያ ትጽቢት ተገይርለን ኣሎ። ኣንቶኒ ማርሻል ምስ ማንቸስተር ዩናይትድ ዘለዎ ውዕል ከናውሖ ተቓሪቡ ምህላው ስካይ ስፖርት ሓቢራ። ብዘይካዚ ካብ ማንቸስተር ዩናይትድ ከይወጻና መርዋን ፌላኒ ብሞናኮ ተጠሚቱ ብምህላው ጋዜጣታት እንግሊዝ ሎሚ ኣማስየን ኣቃሊሐን። ብቴሪ ኦንሪ እትእለ ሞናኮ ኣብ ትሑት ብቕዓትን ታሕተዋይ ደረጃ ትርከብ ብምህላዋን መተካእታ ናይቶም ብመስበርቲ ርሒቖም ዘለዉ ተጻወትታ ንምሽፋን ምኩራት ተጻወትቲ ኣብ ምምጻእ ትርከብ። ኣቐዲማ ሞናኮ ንስጳኛዊ ሴስ ፋብሪጋስ ካብ ቸልሲ ብምምጻእ ዘለዋ ሃጓፋት ኣብ ምምላእ ትርከብ። ማርክ ኣልብራይቶን ምስ ክለቡ ሌይሰስተር ሲቲ ክሳብ ሰነ 2022 ዘጽንሖ ውዕል ከም ዝፈረመ ክለቡ ሌይሰስተር ሲቲ ኣፍሊጣ። ኒውካስል ዩናይትድ ንኣጥቃዓይ ክለብ ሮማ ግሪጎር ደፍሬል ከተፈርሞ ተቓሪባ ከም ዘላ ቱቶ ሜርካቶ ሓቢራ። ክለብ ኒውካስል ነዚ ተጻዋታይ ንምውናን ኣስታት 13 ሚልዮን ፓውንድ ክትከፍል ምዃና እቲ ምንጪ ወሲኹ ገሊጹ። ስፓኛዊት ክለብ ባርሴሎና ነቲ ኣብ ዝሓለፈ ዓመት ካብ ኢድ ሮማ መንጢላ ካብ ቦርዶ ዘፈረመቶ ማልኮልም ክትሸጦ ድልውቲ ከም ዘላ ESPN ኣፍሊጣ። ለንደናዊት ክለብ ቶተንሃም ኣብ ልዕሊ ተጻዋታይ ተገዳስነት ኣሕዲራ ምህላዋ ዝፍለጥ ኮይኑ፣ ንተጻዋታይ ክትረኽቦ ከም እትኽእል ይግመት። እንተኾነ ግን ክለብ ባርሳ ንተጻዋታይ ንምሻጥ ካብቲ ንቦርዶ ዝኸፈለታ 35 ሚልዮን ፓውንድ ንላዕሊ ከም ትጽበ እቲ ምንጪ ወሲኹ ሓቢሩ። ክለብ ፉልሃም ንተኸላኻላይ ክለብ ቸልሲ ጋሪ ካሂል ንምፍራም ከም ዝተሰማምዐት ስካይ ስፖርት ኣብ ገጻታ ኣስፊራ። እንግሊዛዊ ናይ ክንፊ ተኸላኻላይ ኣሽሊ ኮል ክሳብ ምዝዛም ናይዚ ዓመት ስፖርት ምስ ክለብ ደርቢ ካውንቲ ክጻወት ከም ዝተሰማምዐ ጽባሕ ሶኒ ክፍርም ምዃኑን መርበብ ሓበሬታ ዴይሊ ቴሌግራፍ ሓቢሮም። ብዘይካዚ እታ መርበብ ሓበሬታ ኣሽሊ ኮል ኣብዚ ቀረባ መዓልታት ሕክምናዊ ምርመራ ከካይድ መደብ ተታሒዙ ምህላውን ወሲኻ ገሊጻ። እምበኣርከስ ዝኸበርኩም ተኸታተልትና፣ ንሎሚ ኣዳሊናዮ ዝነበርና መደባት ኣብዚ ተዛዚሙ ኣሎ። ኣብ ዝቕጽል ብኻልእ መደብ ስጋዕ ንራኸብ፣ ሰሰናዩ።